እዚስ መጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኸዓጅቦ ይምሃር የጽንዓዮ የምግቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላምን ጥዕናን ኣኣብ ዘለኹሞ ንምንየልኩም ክቡራት ተኸታተልቲ መስትያት ቤትና ከመይ ትውዕሉ መስትያት ቤትና ንሎሚ ሓደ ፍልይ ዝበለ ትሕዝቶ ከተቕርበልኩም ሓርያ ኣላ እዚ ሕጂ ናባኹም ዝቐርብ መደብ ነቲ ኣብዚ ወርሒ እዚ ኣብ ሕቡራት መንግስታት ኣሜሪካ ክካየድ ተወጢኑ ዘሎ ርክብ ህዝብን ማዕከናት ዜና ደንበ ፍትሕን ዝምልከት ክኸውን እዩ ክሳብ ፍጻመ መደብና ምሳና ክፀንሑ ዕድሜና እዩ ሰናይ ምክትታል ካብዚ መጽእ ዕለት 15 ለካቲት ክሳብ ዕለት 1 መጋቢት 2020 ሳተላይት ቴሌቪዥን ኤሪሳት ፋኑስ ኔትወርክን መስትያት ቤትናን ብሕብረት ምስ ኣብ መላእ ኣሜሪካ ዝርከቡ ኤርትራውያን ብኣካል ክራኸቡ ወሲኖም ኣለው ከምቲ ብተደጋጋሚ እዋን እንገልጾ ኣብ 21 ክፍለ ዘመን ሓይሊ ማዕከን ዜና መዐቀኒ ዘይርከቦ ዕጥቂ ቃልሲ ስለ ዝኾነ ደንበ ፍትሒ ኤርትራውያን ከዓ ነዚ ተገንዚቡ ሓያል ዝኾነ ማዕከን ዜናን ሓበሬታን ክውንን ስለ ዘለዎ ክሳብ ሕጂ ብዝተፈላለዩ ውልቀ ሰባት ማሕበራት ውድባትን ምንቅስቓሳትን በብዓይነቱ ፃዕሪ ክግበር ፀኒሑ እዩ ኣብ መወዳእታ ኣዋርሕ ናይ 2018 ዝጀመረ ፈነወ ሳተላይት ቴሌቭዥን ኤሪሳት ከዓ ብዝከኣሎ ነተን በብሸነኸን ኣብ ዜናዊ ስራሓት ተዋፊረን ዝነበራን ዘለዋን ትካላት ሚድያ ኣኪቡ ድምፀን ናብ ውሽጢ ኤርትራ ክበፅሕ ገይሩ እዩ ኣብ ውሽጢ ኤርትራ ዝነብር ህዝብና ከዓ ብመስኮት ቴሌቭዥኑ ደሃይ ደቁ ክሰምዕን ክርኢን ብምኽኣሉ ኣዝዩ ባሂልዎ ጥራሕ ዘይኮነ ተስፋ ክሰንቕ እውን ኮይኑ እዩ በዚ ምኽንያት ከዓ እቲ ተጀሚሩ ዘሎ ናይ ሳተላይት ፈነወ መታንደው ከይብል ኩልና እቶም ኣብ ሚድያ እንነጥፍን ንፍትሒ ሓረር ዝብሉ ተቓለስትን በቢ ዝኽእልዎ ቃልሶም ከካይዱ ፀኒሖምን ኣለውን ፋሕ ዝበለ ቃልሲ ፍረ ክህብ ስለ ዘይክእል ግን እቲ ብሕብረትን ብሓደ ምስራሕን ክጅመር ኣለዎ ስለ ዝበልና እንሆ ብሕብረት ተጠርኒፍና ምስ ህዝቢ ክንራኸብ ተበጊስና ኣለና ኣብዚ ኣብ ዝተፈላለያ ከተማታት ኣሜሪካ እነካይዶ ህዝባዊ ርክባት ካብ ሳተላይት ቴሌቭዥን ኤሪሳት ዘካርያስ ገሪማ ናይ ኤሪሳት ፕሮግራም ዳይሬክተር ካብ ፋኑስ ኔትወርክ ኣዳላውን ኣቕራብን ዩኤል ኪሮስ ካብ መስትያት ቤትና ከዓ ኣዳላውን ኣቕራብን ዘካርያስ ክብርኣብ ብኣካል ክንሳተፍ ምዃንና ብሓጎስ ንገልፀልኩም ናይ ፈለማ ጉዕዞና ንቐዳም ዕለት 15 ለካቲት 2020 ኣብ ከተማ ሲያትል ክኸውን እዩ ሰንበት ዕለት 16 ኣብ ቤይ ኤርያ ኣብ ከተማ ኦክላንድ ካሊፎርኒያ ሶሉስ ዕለት 18 ለካቲት ኣብ ሎስ ኣንጀለስ ረቡዕ ዕለት 19 ኣብ ላስ ቬጋስ ቀዳም ዕለት 22 ኣብ ከተማ ዳላስ ሰንበት ዕለት 23 ኣብ ሂውስተን ቴክሳስ ቀዳም ዕለት 29 ለካቲት ኣብ ኣትላንታ ሰንበት ዕለት 1 መጋቢት ኣብ ዋሽንግተን ዲሲ ክኸውን እዩ እምበኣር ኩልኹም ንዕቤት ማዕከናት ዜና ደንበ ፍትሒ እትድግፉን እተበራትዑን ኣብዘን ዝጠቐስናየን ከተማታትን ከባቢኤንን እትቕመጡ ኤርትራውያን ኣብቲ ዝተባህለ ዕለት ምሳና ውዒልኩም ዘለኩም ሓሳባት ነቐፌታን ርእቶን ክትቡና ንምሕፀነኩም እቲ ርክብ እነካየደሉ ናይ ኣዳራሻት ኣድራሻ ኣብ ቀረባ እዋን ክሕበር እዩ
ምናልባት ንዓና ዘይረአይና ጉድለትን ኣካይዳን ክህሉ ስለዝኽእል ንመጻኢ ክሕግዙና ኩሉ ኣብ ርእስኹም ዘሎ ሓሳባት ምሳና ብነፃነት ክትመያየጡ ከምትኽእሉ ነረጋግጸልኩም። እዚ ነዊሕን ርሕቀት ዘለዎ ርክብ ህዝብን ማዕከናት ዜናን ኣድካም ክኸውን እኳ ዝኽእል እንተኾነ ምሳኹም ክንራኸብ ምዃንና ጥራሕ ነቲ ዝኸብድ ዝመስል ኣቕሊልዎ እዩ። ሎሚ ኣብ ማሕበራዊ መራኸቢታት ኤርትራውያን ዝፈርያ ዘለዋ ገለ ቻነላት ኣዝየን ውፅኢታውያን ኮይነን ኣብ ልቢ ህዝቢ ስፍራ ዝረኸባ እኳ እንተለዋ ገለ ከዓ ነቲ ዘሎ ዕድላት ብኣሉታ ክጥቀማሉ ይረአያ እየን። ዕድላት ማሕበራዊ ሚድያ በቲ ዝድሊ ኣገባብ ንጥቕምና እንተተጠቒምናሉ ውፅኢቱ ኣዝዩ ገጅፍ እዩ ዝኸውን። ንሓድሕና ንምዝልላፍን ንፀላኢ ንቓዕ ንምፍጣር ንጥቀመሉ እንተኮይና ግን ንውድቀትና እዩ። ስለዚ ኣብዚ ምስ ህዝቢ እነካይዶ ርክባት እውን ንተራ ማሕበራዊ መራኸቢታት ዝደህስስ ኣርእስቲ ከይሃለወና ኣይክተርፍን እዩ ሞ ንስኻትኩም እውን ንዕቤት ስራሕና ተወሳኺ እትብልዎ ርእቶ ሒዝኩም ክትመፁ ፅቡቕ እዩ። ሕብረት ማዕከናት ዜናና ንሓርነትን ፍትሕን ኣብ ዝግበር ቃልሲ ከቀላጥፎ ስለ ዝኽእል እቶም ካልኦት ወነንቲ ዓበይትን ንኣሽቱን ማዕከናት ዜና እውን ኣብ ፅላል ኤሪሳት ኣፅሊልኩም ምሳና ብሓባር ክትዓዩ ፀውዒትና ንቐርብ። እዚ ሕጂ ብኣካል ተረኺብና ንኽልተ ሰሙን ዝኣክል እነካይዶ ናይ ሕብረት ስራሕ ከዓ ንመጻኢ ኣብ እነካይዶ ዜናዊ ቃልሲ ክሕግዘና እዩ። ካብ ብማዕዶን ብርሑቕን ብኣካልን ብቐረባን ኮፍ ኢልካ ዝስራሕ ውፅኢቱ ስለ ዝዓዝዝ እዚ ናይ ኣሜሪካ መገሻና ክዕውተና እዩ ዝብል ግምት ኣለና። ስርዓት እግደፍ ሎሚ ብሳላ ማሕበራዊ መራኸቢታት ዝፈጠረልና ዓድላት ኣብ መዳይ ሚድያ ተሳዒሩ እዩ። ብዙሕ ባጀት ሰሊዑ ዝተፈላለያ ናይ ፌስቡክ ፔጃት ናይ ዩቱብ ቻነላት ከፊቱ ፕሮፓጋንዳዊ ስራሕ ከሳልጥ ዝፈተኖ ፈሺሉ እዩ። ሎሚ ሓይሊ ደበ ፍትሒ ኣብ ሚድያ ብፀብለልታ እዩ ሓፊ ኢሉ ዘሎ። ዝነበረ ፍርሒ ክቕምጠጥ ሰብ ገጹ ቀሊዑ ነቲ ኣብ ሃገሩ ዘሎ ምልኪ የኣክል ክብል እውን ድፍረት ሰኒቑ እዩ። ለውጢ ክመፅእ እንተኾይኑ ግን ጎኒ ጎኒ ሚድያ ኣብ ዲፕሎማሲ ቁጠባውን ካልእ ፀላታት ክስራሓሉ ስለ ዘለዎ ብፍላይ ምስ ኣውሽጢ ዓዲ ዝካየድ ተቃውሞ እውን መላግቦ ምፍጣር ኣገዳሲ እዩ። ብኩሉ ሸነኻቱ ልዕሊ ፀላኢና ፀብለል ኢልና ክንወፅእ ከዓ ካብ ውልቃዊ ቅርሕንቲ ዘለፋን ፀርፍን ርሕቕና ኣብ ሓሳባት ክንከታዕን ክንስጉምን ለበዋና እዩ። ንሕና ከም መስረትን ኣካየትን ናይ ዘን ማዕከና ዜና ኣርኣያ ክንከውን እምበር ካልእ ዝኾነ ሕቡ ኣጀንዳ የብልና። ሳተላይት ቴሌቭዥን ኤሪሳት ካብ ህዝቢ ንህዝቢ ዝኾነት መደበር ቴሌቭዥን ስለ ዝኾነት ከዓ ከተፅልለና ትኽእል እያ ኢልና ሓሪና ኣለና። ስለዚ ብዝከኣለና ኣብ ጎድኒ ኤሪሳትን ኣብ ጎድኒ ህዝብናን ኮይና ክንሰርሕ ምርጫና እንካብ ኮነ ኣብተን ጠቂስናየን ዘለና ከተማታት ብኣካል ተረኺብኩም ከተባራትዑና ዓብዪ ተስፋ ኣንቢርና ኣለና። ኣብ ሲያትል፣ ኦክላንድ፣ ሎስ ኣንጀለስ፣ ላስ ቬጋስ፣ ዳላስ፣ ሂውስተን፣ ኣትላንታን ዲሲን እንገብሮ ህዝባዊ ርክባት ውፅኢቱ ገጅፍ ከም ዝኸውን ጥርጥር የብልና። እቶም ምሳና ክሳተፉ ዝነበሮም ግን ከዓ ብሰንኪ ናይ ቪዛ ፀገማት ዝተረፉ ኣሕዋት ከዓ ብመንፈስን ዕላማን ምሳና ከም ዘለዉ ክንረጋግፀሎም ንፈቱ። እምበኣር ብሕብረት ኩሕልን ዓይንን ኮይና ክንተሓዋወስ ነቒልና ኣለና እሞ ንስኹም ብወገንኩም ካብ ሎሚ ጀሚርኩም ኣብ ካላንደርኩም መዝግቡና ክሳብ ብኣካል ንራኸብ ሰላም። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቀሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ።
አጽወኒ አይሰገድን አኔ አብጣሁት መላኺ ከጣውኸግና መሰለይ ፍጥ